እንታይ ኢና ንሰምዕ ኣለና? እንታይ ኢና ንሰምዕ ኣለና? ኣዱ ብሌና ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌና ኣትያ ኣላ ኤርትራ። መዓልቲ ኣድያ? ጋይስ፣ ንዕለት 25 ዝወርሒ እዚ እንታይ ተሓሲቡ ኣሎ ፈሊጥኩም ዶ? ፈለጥና። ውፅእ እስኪ። ዓንቅኒ ኢለ ክነግረኩም እየ። ዋ፣ እቲ መተሃራረፊት። ምሮኒ። ጣጣ ሓወይ፣ ጣጣ ሓወይ፣ ልብኻ ይስመረልካ። ከማኻ ጻዕዳ ርኸብ፣ ከማኻ እንቋዕ ጻዕዳ ጓል ረኸብካ፣ ከማኻ ጻዕዳ ገርሂ ጓል ኣንስተይቲ እንቋዕ ረኸብካ። ከምኡ እውን እዚኦም ጥራይ ኣይኮኑን። ኣነ ሕሸኪ፣ ናተይ ሕሸኪ፣ ኣነ ሕሸኪ፣ እኮ ኸመን ከም ጻዕዳው ስና ከማዕሪባ፣ ናይ ከንፈራ ጸራሪባ። እዚኦምን ካልኦትን ኣብዚ መደብ እዚ ክንሪና ሰናይ ምክትታል። ሰላማት፣ ሰላም፣ ሰላም ናይዚ ዩቲዩብ ቻናል ተኸታተልቲ፣ ከመይ ትኾኑ? ጥዕና፣ ትምህርቲ፣ ኩሉ ቤተሰብ ጽቡቕ ከም ዘሎ እምነየልኩም። ኣና ንመዓልቲ መደባትና ድማ ብጣዕሚ ደስ ደስ ዝብሉ ዘዘናግዑን ዘምህሩን ቪድዮታት ክንርኢና ማለት እዩ። እስካዕ ቪድዮ ብትውዳእ ላይክ ጌርኩም ጀምርዋ። ንኽላ መደብና። ኣምላኽ ኣቦይ፣ ቁሊሕ ባበለኒ፣ ናባይ ባጠምት፣ ልበይ እስክፈተለይ ኣምላኽ ኣቦይ። ኣቐይመካ ዶ? ነዊሕ ግዜ ካባኻ ዶ ርሒቐ ኣምላኸይ? ኣብ ደቂ ሰባት ተወኪለ ክኸይድ ነይረ፣ ይቕረ በለለይ። ደቂ ሰባት ጠላማት ምዃኖም ይፈልጥ እየ። ንስኻ ኸ ዘይትጠልም ኣምላኽ። ኣነ ግን ናይዛ ምድሪ እዚኣ ስዒርኒ፣ ናይዛ ምድሪ ፍትወት ሒዝኒ፣ ካባኻ ርሒቐ ኣምላኸይ። ሕጂ ተስፋ ምስ ቆረጽኩ፣ ምስ ደኸምኩ፣ ይቕረ ሓተካ ኣለኹ ኣምላኽ ኣቦይ። ንስኻ ሓዳግ ኣምላኽ ስለ ዝኾንካ፣ ኣቱም ጾር ዝኸበደኩም፣ ንዑ ናባይ ስለ ዝበልካኒ፣ ጾር ከቢድኒ መጸካ ኣለኹ። ብዓይኒ ምሕረትካ ጠምተኒ ኣምላኽ ኣቦይ። ንስኻ ኢኻ ኩሉ ዝከኣለካ። ረሲዐዮ ኸኣ እባ። ስምዒ እስከ። እቲ ኣቦኽስ እንታይ እዩ ዝብል ዘሎ? ተመርመሩ ኢሉ። ተመርመሩ ዝብል እሞ ስለ ዝጥርጥረኒ ድዩ ተመርመሩ ዝብል? ዋ! ተመርመሩ ምባል እሞ እንታይ ሓጢኣት ኣለዎ? ደሓር ከኣ ውራይ ክቖጽሩ ተኾይኖም ከ ነብስና ክንፈልጥ ኣለና ቅድም። ድምርመር ተኾይኑ ንርእሱ እሞ ደይምርመር። ዋ! ሌባ! እቲ ኣቦይ? ኣቦኺ እምበር መን ደኣ ደሊኺ? ዋይ ጉድ ረኺቡ። ሰራቒ። ክገብሮ ዝውዕል ዘሎ ባዕልና ኢና ንርእዮ ዘለና ፈቐዶ እንዳስዋ። ዋ! ሓደ እግሩ ጉድጓድ ዝኣተወ ሰብኣይ እንታይ ግበር ትብሎ ኣለኻ? እሞ ይገደፈን እብለኪ ኣለኹ ለኽባጥ። ፈሪሕኻ ዲኻ? እንታይ ደፍርሕ ኣለኒ? እሞ እንታይ ናይዚ ኩሉ ጀሮቕሮ? ሃየ ንዕናይ ተበገሲ። ንዓና ሕራይ። ሕለፊ። ኣነ ተዳልየ እንድየ መጽየ። ሂዲ ንዕና። ንዓና። ደሓን። ተመርሚርና ኸኣ ነጻ ተባሂልና እሞ ደሓን ብሰላም ንመለስ። ዝገብሮስ ባዕለይ ኣለኒ። ሳሳራሲ ተመርዐ ድየ ሰሚዐ? ዓመታ እንደ ገይረ ካብ ትምርዖ። ድሮ እኮ ሓደ ቆልዓ ወሊዳ። ተመርሚራሲ ነጻ ተባሂላ? ወ? ተመስገን። ናይታ ኣልጋነሽ ከ ደሃይ ደለኪ? ኣይፈለጥካን ዲኻ? ደይፈለጥኩ። ድሕሪ ሰሙን እንዲ ሕጸ ተቖጺሩ ዘሎ። ኣስመራ ቀንዮምልካስ ናጻ ተባሂሎም። ክልተ ተመስገን። በዓል ትዕበ፣ በዓል ትብለጽ፣ በዓል ራሄል ገለ ከ ደሃየን ደለኪ? ደሓንካ ዲኻ? እዞም ኩለን ኣዋልድ ተጣይቐለን? ደቂ ዓደይ እንደ ኩለን ደኣ መን ከጣይቐለን? ዶ? ወ! ቋዕ ጥራሕ ሰለስተ ኣርባዕተ ተመስገን ረኸብና። መዓልቲ ኣድያ? ጋይስ፣ ንዕለት 25 ዝወርሒ እዚ እንታይ ተሓሲቡ ኣሎ ፈሊጥኩም ዶ? ፈለጥና። ውፅእ እስኪ። ዓንቅኒ ኢለ ክነግረኩም እየ። ዋ፣ እቲ መተሃራረፊት፣ መተሃራረፊት፣ ጽቡቅ እኮ እዩ ዘሎ እዝኒ። ጽቡቅ እኮ እዩ ዘሎ ሰሚዑ ነሽሓት ከሰምዕ። መተሃራረፊት። ዋ፣ ከምዚ ይግበሩኻ። ኣርሲኖማ ይግደፉኻ። እንታይ እዚ? ዋ፣ ኣቲ? ታደይ ጭክን። ዋ። ጭራ ነብሪ ትሓስ ትሕዝካ ኣይትፈኑ። ቁሩብ ወላ ጫፍ ዘይተትሕዝኒ። እንታይ ይበሃል እዚ? እሞ ዘይደቅስ ነጊሮምኻ ደቅስ ይሓድሩ። ናይ ምንታይ እዩ? ናይ ሰላም ድዩ ናይ ኲናት? ናይ ዕግርግር ድዩ? እንታይ እዩ? ይግበርኒ እዩ። መተሃራረፊ። ዝኾነ ቀሲንኩም ሕደሩ። ነጻርያ ኢና። እንድቅስ ኢና። ቀሲንኩም ሕደሩ። ሕማቕ ኣሎ ጽቡቕ ኣሎ። ሳንጣኹም ኣዳልዉ። ህደም ህደም ተኾይና ህደሙ ዝብል ዜና ምስ ሰራሕኹ በሪርኩም ትወጹ። ናይ ሰላም ግበር። ብሩኽ ቀዳመ ሰንበት። ላይክ ኣይትርስዑ። ኣይተሳእለና። ጋዜጠኛ ንሽንሽ ካብ ሃገረ ጀርመን። የቐንየለይ። ህፃን እኮ እየ ዝፈልጦ ደንበ ተቃውሞ። ኣብ ዋን ኔሽን ነይረ፣ ኣብዚ ምሁራት ኢሎም ክእከቡ ከለዉ ከይደ፣ ምስ ብዙሓት ሰባት ተራኺበ፣ ስቕ ኢለ ኣይኮንኩን ዝዛረብ ዘለኹ። I know each and every detail ይብለካ ኣለኹ። ዋ ስማዕ፣ ደንበ ተቃውሞ እኮ ሞጎስ ደረፍቲ ፈላሊ ዝሃርም ደንበ ተቃውሞ እኮ እዩ። ናይ እስራኤል ታሪክ ኣለካ ዶ ሞጎስ? ንክስቶ ኣይንሃርሞን ኢና፣ ከምዚ ስለ ዝኾነ ንክስቶ ግን ኣይነግብሮን ኢና ክበሃል ከሎ ሞጎስ ብዙሕ ሽግር እኮ እዩ ሓሊፉ። ሞጎስ ዝደንበ ተቃውሞ መዓት ሽግር እኮ እዩ ዘለዎ ደንበ ተቃውሞ። ኣብ ፈቆዶ ፓልቶካት ብዛዕባ ዘይተዘርበ ነገር እኮ የለን። ስለዚ እንታይ እብለካ ኣለኹ? ከይትሽፍን። ኖ ኖ፣ እንታይ ድዩ ደንበ ተቃውሞ? ኖ፣ ደንበ ተቃውሞ በተሓሳስባ መሽሚሹ ኣሎ። ፒሪየድ። ከመይ ክዕረ ኣለዎ? ያ ክንዛረብ ንኽእል ኢና። እንታይ ክንገብር ኣለና? እንታይ ይሓይሽ ክንብል ንኽእል ኢና። ደንበ ተቃውሞ እዩ ቀዳማይ ስግኣትካ ንዓኻ። ህግደፍ ዘቐመጥካዮ ጸላኢ። ኩሉ ግዜ ንስኻ ንመን ኢኻ ትርኢ? ነቲ ፍትሒ ይደሊ ዝብለካ ዘሎ ኢኻ ትርኢ። ንስኻ ነለኻ እንዶ ማኖ፣ ንስኻስ ምስ ተዛረብካስ ከምዛ ኸማይሲ ንምንታይ ስቕ ዘይብሉ? ግን ኣነ እንታይ ይብል ኣለኹ ሜሪ ሓወይ? እቶም ፍትሒ ዝደልዩ ዝብለካ ከለኹ ንዓኻ ስለምንታይ? ንስኻ ግደፎ እሞ ካልእ ብነብስኻ እሞ ጀምር። ብነብስኻ ዋላ እኮ ኢኻ ክትሓትት ዝግባኣካ። እስኻ ምስ ተዛረብካ ነብሲ ወከፍ ቪድዮኻ ንምንታይ እዮም ኣምፂኦም ዝህይስዎ? ንምንታይ ስቕ ዘይብሉ? ማሲ ሞጎስ ሓሳቡ ይብሎ ኢቱ ኢሎም ስቕ ዘይብሉ? ፍትሓውያን እንተኾይኖም ኣነ እኮ ስቕ ኢለ እንታይ ደይለካ ሞጎስ ሓሳበይ ቀፃሊ ርእይቶ ሂብካ ርእይቶ እዩ ሞጎስ ህብ ኣሎ ግደፍዎ በቃ። ንምንታይ ንነቕፎ? ንምንታይ ንባእሶ? ያ ኣነ እኮ ሜሪ ሓወይ ኣብ ደንበ ተቃውሞ ሲ ፀገም የለን ማለት ኣይኮነን እንዲ ሜሪ ሓወይ። ግን ኣነ እንታይ እየ ድብል እቲ ዓቢ ገበል ኣብ ምድርና ዘሎ ዓቢ ጋኔን ንሱ ሞ ንእለዮ ድሓር ድመፅእ ቅዋምን ሕግን ጌርና ክንፈትሖ ንኽእል ኢና ድብል እምነት ኣለኒ። ምክንያቱ እንታይ መሲልካ ሜሪ ሓወይ ኣብዚ ደንበ ተቃውሞ ወላ እኮ ህግደፍ ስለያ ሰባት ክልእኽ ይኽእል እዩ። ቋንቋና ክደባልቕ፣ ፀገም ክፈጥረልና፣ ንሓድሕድና ከባልዓና ብኣውራጃ ሰባት ክልእኽ ይኽእል እዩ እኮ ሜሪ ሓወይ። ስለዚ ሲ ኣነ ሰብ ብምሉእ ሓይሉ መጀመርታ ንህግደፍ ክቃለሶ እየ ኣለዎ ብል። ኣብ ደለይቲ ፍትሒ እውን ክትነቅፍ ኣለካ ሜሪ ሓወይ። ግን ከም ዘይጠቅም ክንሪኦ ሲ ከምዚ ሞይቲ እዩ የለን ገለ እንዳበልና ግን ሲ ክሳብ መዓስ ኢና እሞ ምስ መን ደኣልና ክንሰርሕ? ምስ መላእኽቲ? ምስ መን ኢና ክንሰርሕ ሜሪ ሓወይ? ሰባት ክሳብ ድኾና ክንጋጮ ንኽእል ኢና ገለ። ኣብ ድበዝሕ ፐርሰንት እንድሕር ተሰማሚዕና ሲ ሜሪ ሓወይ ኣብቲ ውሑድ ነገር ተደይ ተሰማሚዕና በቃ ሰባት ምዃንና ደይተርፍ ነገር እዩ። ናይ ግድን ኢኻ ኣብ ኩሉ ክትሰማማዕ ኣይትኽእልን ኢኻ። ግን እንታይ እዩ ደንበ ተቃውሞስ ከም ድሞተ ወይ ድማ ከም ዝደኸመ ጌርና ንምንታይ ኢና ንስእሎ? ማለት ሲ ሰብ በብዓቕሙ እዩ ዝሰርሕ ሜሪ ሓወይ፣ ከምኡ ድብል እምነት ኣለኒ። እንድሕር ዘይኣሚንካሉ ነቲ ዘሎ ማዕበል ከኣ ናትካ ሓይሊ ምፍጣር። እንታይ ኢኻ ደይሊ ትገብሮ መዓልታዊ ስራሕካ ኣብ ኣስመራስ እንታይ እዩ? ኣዎ፣ ወላ ሓደ። በቃ ደቂሰ ውዕል ገለ ምሸት ከኣ ምስ ጀምዓ ሻሂ ሰቲ። ኦኬ። ስራሕ። ክንደይ ዓመትካ ኣበይ? 29 ገይረ ኣለኹ። 29? 29 ዓመትካ ደቂስካ ትውዕል፣ ደሓር ሻሂ ትሰቲ። ኬፍ ኣለዎ ምሽ ኸውን? እንታይ ሒዝካልና መጺኻ ኣለኻ? ሎማዓንቲ ስታንድ ኣፕ ኮሜዲ። ኦ፣ I can see። ጀምር በል። ኣዎ፣ ቴንክ ዩ። ሽመይ ኣቤል ተስፋ ይበሃል። ከምዚ ኣብዚ ሕጂ ሰዓት ከምዚ ተስተውዕል ዶ? ኣብ ክለብ ገለ ክትከይድ ከለኻ በቃ እቲ ንኣሹ ገለ ሰብ ገለ ኖርማል ኢኻ ትርኢ ሕጂ። ሕጂ ብቐዳማይ ምስ ሓንትስ ተራኺበ ኮፍ ገለ ኢለስ ኖርማል የዕላ ነይረ። ሕጂ እንታይ ኢላትኒ? እንታይ ኢላ? ክለብ ትኣቱ ዲኻ ገለ ኢላትኒ። ኦ፣ ያቴ ገለ ገለ ኢላ። ሕጂ ንእሽተይ ስለ ዝኾነ ኣይተጸቡኻን ኣነ። ሕጅስ፣ ኣነ ከማን ይኣቱ እየ ገለ ኢላትኒ። ናይ ብሓቂ እንታይ ቴምፖ ክትጻወቱ ማለት ድዩ? ገለ ኢለ። ኦ፣ ቴምፖ ገለ እጻወት እየ ገለ ኢላትኒ። ወይ ከኣ ኤክስፖ ክትኣቱ ዲኺ ገለ ኢለ። ኦ፣ ኤክስፖ ከማን ኣቱ እየ ገለ ኢላትኒ። እሞ እንታይ ደኣ፣ ኣብታ ናይ ሰለ ዲኺ ትኸዲ ዋላ ኣብታ ናይ ብሓቂ ኣብቲ ክለብ ኢኺ ትኸዲ ገለ ኢለ። ኖ፣ ኖ፣ ኣይኮም፣ ኣይትላገጽ ገለ ገለ ኢላትኒ። ሕጂ፣ ብጣዕሚ ስታይ ገይረ ኣለኹ። ሶሪ። ሕጂ እንታይ? ነርቨስ ኮንካ ኣለኻ መጀመርያ። ነርቨስ ገይረ። ኣብ መብዛሕትኡ ዕላላት ስነ ጥበብ ናይ ልቢ ክትብል እየ እሞ ዝሰምዓካ፣ እዚኣ ዕድል ካብ ተረኽበት ከኣ እስከ ገለ ልቦና ትበና ኣማን። ብዝኾነ ሪም ጓለይ፣ እቲ ዝዓበየ ጥበብ ፍርሃት ረቢ ኩሉ ዓለም እዩ። ምሽ? ፍርሃት ፈጣሪ። ልክዕ። እቲ ዝዓበየ ጥበብ ቋንቋ ልቢ ምርዳእ እዩ። ቋንቋ ልቢ ኸኣ መን እዩ ዝድሕር ኢልክኒ? ህዝቢ እዩ። ኣብ መንጎ እዚ ራእን ዕላማን ክህልዎ ዝኾነ ሰብ ግድን እዩ። ዝኾነ ሰብ ከዓ ኮኸብ እዩ። ኮኸብ ከምዚ ንስኺ መፂኺ ብልጭ ዝበልክዮ ናብዛ ዱንያ ማለት እዩ። ሙሉእ ናይ ምብልጭላጭ መሰል ኣለዎ። ሙሉእ ናይ ብርሃን መሰል ኣለዎ። ነቲ በለጭታ ክረኽቦ እንድሕር ኮይኑ፣ ተረዲኽኒ? ምስ ረኸቦ ከዓ ቁሩብተይ፣ ያኒ፣ ማለት፣ ትሕት ናይ ምባል ግደ ክህልዎ ክኽእል ኣለዎ። ትሕት ናይ ምባል ግደ ማለተይ፣ ትሕት ምባለይ ይቕሬታ ኣይትጽልእዎ ማለት፣ ረዚልያንስ፣ ተርቢያ፣ ያኒ፣ ብዓረብ። መርቐኒ። ጣጣ ሓወይ፣ ጣጣ ሓወይ፣ ልብኻ ይስመረልካ። ከማኻ ጻዕዳ ርኸብ። ከማኻ እንቋዕ ጻዕዳ ጓል ረኸብካ። ከማኻ ጻዕዳ ገርሂ ጓል ኣንስተይቲ እንቋዕ ረኸብካ። ካይተታልለካ ጣጣ ሓወይ፣ ጥንቅቕ በለላ። ቆልዓኻ የርእየኒ። ኣምላኽ ምስኡ ይሓግዘካ። ክትሕጎሰሉ እየ ዝደልየካ። እታ ኣምላኽካ ምሳኻ ኩን። ኣደይ ማርያም ኣዴና ምሳኻ ትኹን። ጣጣ ሓወይ። ኣሜን ጣጣ ሓወይ። ናይ ብሓቂ ሸላ ሓወይ፣ thank you so much። ውላድ ፍረ ብርክኻ የርእኻ። ፍረ ብርክኻ ሲ ውላድ ንዓኻ ዝመስል የርእኻ። ወንደኔ ማዕረይ። ነታ ሰገን ዶ ክወልደላ እንታ? ዕንዱ መግቢ ይሰርሕ ኣሎ፣ ሕቡሽ ከኣ ኮመንት ይሰርሑ ኣለዉ። እታ ቪድዮ መርኣይዋ፣ ኮመንት ከንብበልኩም እየ። Aduh, bobo. Waje fa binti dah tu. God have mercy. ኣብ ትሽትሽ ብዕራይ ዝዓበየ ቁርዲድ። ጤል ዝወሓጠ ገበል መሲለ። ንኽበልዕ ዝነብር ዕንዱ ኦሊቨር ዝያዳ መግቢ ይሓትት ኣዘኪርኒ። ዕንዱ ጽብቕቲ ኣልባ። ኣብ ፍሬዘር ዘቐመጥካዮ ዘይተሓያዝ ዝኾነ ፍጡር። ከበሮ ካህናት ዘኪረ፣ ዕንዱ ዓርከይ፣ ሃሌሉያ። ሰብኣይ እንዲኻ፣ ኣብ ከብድኻ ጽሮ ምስ ትበሃል፣ ከብድኻ ክሳብ ዝነፍሕ ዕቑር። ናይ ዓይኒ መርመራ የድልየና ኣሎ እምበር፣ ወዲ ዶ ኣይጠንስ ኮይኑ። ከምዚ ኢሉ ተቐብቂቡ ከሎስ፣ ሕጂ ኸኣ ክበልዕ መግቢ ይሰርሕ ኣሎ። ኣስፍሕ ኣቢለ ኣብ ናተይ ዩትዩብ ዘርጊሐልኩም ኣለኹ። ሓሜት ቲዩብ ኢልኩም ሳብስክራይብ ብምግባር ክትከታተሉ ትኽእሉ ኢኹም። የቐንየለይ። ተዘይተጋግየ ከማን ራሄል ሽምኪ። ጽቡቕ ኣለኻ። ብጣዕሚ እየ ተሓጒሰ። ከምዚ ጌርካ ኢኻ ተዕሪ። ኢድካ ልክዕ ከምዚ ናይዞም ጸዓዱ እያ። ንስኻስ ኣብዚ? ንሱ እውን ክሕጎስ ሕጸ ጌርኩም ዘይትጸንሑ። በየን ኣሎ እዮም ከይሎም። ንግዜኡ። ብግጥሚ እየ ክወዳደር መጽየ። ቀጽል በል ደሓን ክሰምዓካ። ኣፍቃሪት ኣላትኒ ሓንቲ ኾንቶ፣ እንዳ ፖሊስ ከይከሰሰቶ ስና ዘእሰረቶ። ምኽሪ ክህበክን ነዘን ቀጠንቲ ኣዋልድ፣ ኣቨካዶ እሞ ብልዓ ንኽሰርሓልክን ከኣ ኣይትሕርኣ። ጎረቤትና ክልተ ጡብ ኣለዋ፣ ተዘይኣሚንኩም ተመርዒኹም ፈትሽዋ። ጓል ተላለየ ሓንቲ ጽብቕቲ፣ እው ጀምዓ፣ ድንሽ እኮ ኮይኑ ንኪሎ 100። ቁሩብ ግን ይሓይሽ ዋጋ ሽጉርቲ። ኣታ ክነግረኩም ንዓይ ዝገርመኒ። ኦይ፣ ግጥሚ ነዊሑ ይኣኽለኒ። ኣነ እንታይ ሓስብ ነይረ፣ ንዋዛ ድዩ መፂኡ ይብል ነይረ። እቲ መለስ መዘናግዒ። ንቁም ነገር እምበር። ተጸሊኡካ ኣላ ማለት እዩ፣ ሓሚምካ ኣለኻ። እንታይ የእቲካ? ባህላዊ ሓኪም ዲኻ? ወረ ግደፎ፣ ደይ ኣባሓጎይ የሕሊፍኒ እዩ ገዛ። ስለዚ ክንጥንቀቕ ዝግብኣና ለውጢ እንተደሊኻ፣ እቲ ትደልዮ ንንእሽተይ ኣእምሮ ዘለዎም ሰብ ኣይትንገሮም። ዘይከውን መን ጀሚርዎ? እምቧ፣ ክትፈሽል ኢኻ፣ ክትከስር ኢኻ፣ ክትጋገ ኢኻ፣ ክትወድቕ ኢኻ እዮም ዝብሉኻ። እሞ ዓቢ ሓሳባት እንተለካ ንንእሽተይ ኣእምሮ ዘለዎ ሰብ ኣይተካፍሎ። ኣነ ንባዕለይ እዚ ዘይምፍላጠይ ኣብ ህይወተይ ተጎዲኤ እየ። ከምዚ ክገብር ደልየ ኢለ ነግሮ። ኣይከውንን'ዩ ኢሉ ተስፋ ዘቑርጽ ክትረክብ ስለ ዝኽእል፣ ብዝያዳ ግን ክትገብሮ ዝግባኣካ እንታይ እዩ? የማናይቲ እምሮ ስምዒታዊት እያ፣ ጸጋመይቲ ከኣ ጭቡጥ እያ ትደሊ። እቲ ለውጢ ክትገብሮ ትደሊ ዘለኻ እንታይ እየ ደልየ ቅድም? ንምንታይ እየ ደልየ? ነቲ ዝደልዮ ዘለኹኸ ዘኽፍለኒ ዋጋ ዓቕመይ ኣለኒ ድዩ? ብድሕሪ እዚ ኩሉኸ ትጽቢታተይ እንታይ እዩ? ዳሕራይ ኣብ ስጉምቲ ኺድ። እዚ ግን ኣብ መንጎ የማንን ኣእምሮን ዘሎ ከተመዛዝኖ ክትክእል ኣለካ። ኣዱ ብሌናይ ኣትያ ኣላ ምሽ? ዋጋ ክትረክብ እያ። ግልፂ ገይረ ይነግረካ። ኣዱ ብሌናይ ኣትያ ኣላ ኤርትራ። ሃሙኽሽቲ ክትመስል ያው። ኣይትፀበብ። ተረዲካ ኣሎ? ያ። ስኢልካ ኣይኮነን ንሕና ኣብዚ መፂና ንዛረብ። ንሕና እዚ ኮነን ካብ ደይ ገዛወታ ኣታ ውሽጢ ሃገር ኮይና ኣላ ኣዱ ብሌናይ። ያ። ኣታ ውሽጢ ሃገር። ኣታ ውሽጢ ሃገር እብለካ ኣለኩ። ያራዳ ልጅ። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና። ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናየይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናየ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ። እሺ ክቡራን ክቡራን ተኸታተልተይ ናይ ሎማዓንቲ መደባትና እቶም ቪድዮታት እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ወይ ክስተኻኸል ኣለካ ትብሎ ነገር ተሃልዩ ኮመንት ጸሓፉለይ። እስካብ ቀጻሊ ንራኸብ። I love you. Peace out.